ሳይሞና። ካብ ምህላድ ንመጀመርያ እዋን ሳይሞን ኢልክኒ። እንዳ እምበር ኣፍቂረካ ኣለኹ መስለኒ። ብሓቂ? ናይ ብሓቂ። ብሓቂ ድያ ዲፉ? ናይ ብሓቂ እየ ሳይሞነይ። Thank you. የፍቅረካ እየ። ኣይከማይን። ከም ተፍቅርኒ ግን ርግጸኛ ኮይነ ነይረ። ብኸመይ? እንዴ፣ ምቃር ጎነይ ስለ ዝኾንኪ። ብኸመይ ከም ዘፍቀርካኒ እኮ ኣይፈለጥኩን። እንዴ፣ ንዓይ እውን ኣይርድኣንን። ግን በቃ ኩሉ ነገርኪ ወዲ ተባዕታይ ካብ ዙርያኺ ርሒቑ ክነብር ዘየኽእሎ መስታ ናይ ጽባቐ ኣለኪ። ሳይሞነይ። ኣቤት ናተይ። ብዝርድኦኒ ቋንቋ ጌርካ ንገረኒ። መስታ ጽባቐኺ ክትብል ከለኻ ከመይ ማለትካ እዩ? መስታ ጽባቐ ደኣ ንኹሉ ዝርእየኪ ወዲ ሓደ ዓይነት ጽባቐ ኣለኪ ማለት እዩ። የቐንየለይ ሳይሞነይ። ንመጀመርያ ግዜ የፍቅር ኣለኹ መስለኒ። ዘይኮ? ናይ ብሓቂ እየ። እመነኒ። ንልቢ ወዲ ተባዕታይ ብምልኣት ዘሳሰየት ልቢ የብለይን። ምምሳል ዝመልኦ ኣብ ጽዋግ ልቢ ዝተሓብአ ፍቕሪ ግን ብዙሕ የሕሊፈ እየ። ዲቪ ሓሓንሳእ ተውጽኦም ሓሳባት ይኹኑ ቃላት እኮ ብርቱዓት እዮም። ንጹራት ኣይኮኑን። እሞ ዜሮ ዜሮ ስታ ናይ ዓንታይ ኣማሊስያ ማለት እዩ። ዲቪ ኣብ ህይወትኪ ተጸንቢረ ፍቕርን ሓጎስን ዝወለዶ ዓሚቕ ፍቕራዊ ህይወት ሃልዩና ፍቕርና ንሓዳር በቒዑ ሰናይ ህይወት ክንነብር እየ ዝደሊ። ኣሜን ሳይሞነይ። ክሳብ ሕጂ ንዓይ እንታይ ምዃኑ ንጹር ኣይኮነን። ግን ልበይ ኣብ ሕዛእቲ ፍቕርኻ ክትዕቆብ ኣፍቂዳ። ክናፍቐካ ጀሚረ። ሓጎስ ካብ ህይወትካን ካብ ፍቕርኻን ክወስድ ብሂገ። ምልኣታዊት ልበይ ከኣ ክህበካ ወሲነ። ቃላትኪ ደስ ክብል። ስለ ዘፍቀርካኒ ኢኻ ቃላትካ ጥዑማት ኮይኖም ማለት ድዩ? ፍቕሪ ጥዑማት ቃላት ክህልወካ ዝገብር ሓይሊ ከም ዘለዎ መስኪረ ማለት እዩ። ኣነ ግን እኮ ሕጂ እየ ዝፈልጦ ዘለኹ። ነየናይ? ናይ ዘፍቀረ ቃላት ወይስ ናይ ፍቕሪ? ኣነ ግን እኮ ንፍቕሪ ሓዳሽ እየ። ዲቤ፣ ንፍቕሪ ሓዳሽ ምዃንኪ ገሪሙኒ ዘሎ። ምሽ ፍቕሪ ብዙሕ ዓይነት እዩ ኢኻ ትብለኒ ነይርካ ባዕልኻ። እወ። ኣነ ኸኣ ኣብቲ ሓቀኛ ፍቕሪ መንገዲ ዝገበረ ናይ ኣጋጣሚ ማዕበል ተጸንቢረ። እንቋዕ ሓጎሰኪ ወይዘሮ ዲቦራ፣ ኣፍቃሪት ሰኒ። ሕጂ ንፍቕርና ክንጽንብሎ ኢና። ክንሰቲ ኢና፣ ክንሕጎስ ኢና፣ በቃ ኩሉ። ንዓኺ ክብል ኩሉ መስዋእቲ ክኸፍል ድሉው እየ። ዲቤ፣ ንስኺ ንዓይ መስዋእቲ ትኸፍሊ ዲኺ? ሳይሞነይ፣ እዚ መጸ ይምጻእ ብስም ፍቕርና ይምሕል ኣለኹ። ንኹሉ ግዜ መስዋእቲ ክኸፍለልካ ድልውቲ እየ። ተቐበለና ሓንሳብ። እሺ። ሄሎ ጽላ። ዓባይ ሞት ኮይና። እ? ስምዒ እንዶ ስምዒ። ደሓን ዲኻ ደኣ? ተጸባቢ? ምስዛ ወዲ ሓቂ ጀማሚርኪ ኣለኺ? መን? መን ወዲ እዩ እዚ? እንድዕላ ድዩ ሳይሞን ድዩ ገለ ዝበሃል ወዲ? ጽላ ግደፈኒ እስከ። ነዚኣ ትብልካ ዶ ኢልካ? ክደባብሖ እንድየ ኣነ ጺላ ኣነ። እንተሃሊና እንዶ። ዓባይ ሓደጋ መኪና ኣጋጢምና ሕማቕ ኩነታት ኢና ዘለና። ንስኻ ኸኣ ርክብካ ከም ዝስለኒ። እንታይ ትብሊ? እንታይ ደኣ ኣጋጢምዋ ጓለይ? ኣታ ሰምዕ ድዩ እዚ? ሓደጋ መኪና እኮ እየ ዝብለካ ዘለኹ። እሞ ኸ ደሓን ድየ? ደሓን እየ። ሕክምና እየ ዘለኹ። ዘይፈለጥኩ? በሊ ምሕረት የውርድልኩም መጽሓፍ። ዋእ፣ ወዲ ሃይለ ፈርሐነይ ንስኹም ግደፍዎ ኣይትምጽኡ። ኣቦሓጎይ ንዓኹም ሪኡ ከይሓርቕ። እንታይ ማለትኪ ደኣ እዩ? ከመይ ኣቦሓጎኺ ንዓና ርእዩ ድዩ? ንስኺ ዶ የለኽን በዓል ጉባኤ? ይኣኽለካ እታ ስዲ ኣበይ ደሎ? ቻው ጥራይ። ዋእ፣ እሞ ኣነ ጺላ ኣይኮንኩን። ዓጀ ገይረ ርእሳ ጥስቕ ከብላ እንድየ። ኣርኪቡ ኸኣ እዚ። ንዐይ ክልተ ቢራ። ኣንታ ባባ ሳህለ፣ ሞት እኮ ኣሎ ብዓቢኡ። ኣቕሊልዎ እኮ ኣሎ እኮ ናይ ኣዴና። እዝጋብሄር ባዕሉ ኣቕሊልዎ ኣሎ። እዋይ ሓፍተይ፣ ኣታ ከመይ ክብል ከ ረኺብዋ? ጽርግያ ክትሰግር ድዩ? ክላክ ገይረላ፣ ፍራቻ ገይረላ፣ በቃ ኣብ ከቢድ ሓሳብ ነይራ ኢልዋ። ትሓስብወ? እንታይ ዝበልዎ ፈተነ ዳኣ እዩ ወደይ እዚ? ሓደራኻ ኣታ ፈጣሪ ኣቦይ፣ ንዓይሲ ቅድሚ ኣሚነይ ደኣ ግበረለይ። በይነይሲ ትገድፈኒ እንትኸውን። ባባ ሳህለ ከምኡ ይትበሉ። ቅድምን ድሕርን እኮ ይበሃልኒ ብህይወት። እንታይ ከ ክብል ኢለ? ብዓቢኡ ካብ ሞት ተሪፋ ኣላ። ሕጂ ኸዓ ሓካይም ዝብሉና ንሰምዕ። ፈጣሪ ኸዓ ፍቓድካ ይኹን ንበሎ እምበረይ፣ ከምዚ ጌርካ እባ ነብስኻ ኣይትህሰ። እንታይ ከ ክብል ኢለ? እሰይ ዓቕመይ። እግረን እየን ተሃሪመን ዘለዋ። ባባ ሳህለ፣ ካብ እግረን ብዙሕ ደም ስለ ዝፈሰሰ ሃለዋተን ኣጥፊኤን ኣለዋ። ደሓር ከኣ ፈጣሪ ተዓሪቕና ኣሎ። ኣቦ ተስፋ እንዳበልናካስ። ባህ፣ ባባ ሳህለ፣ ከምኡ ጽቡቕ ኣይኮነን። ብህይወት እኮ ኣለዋ። ፍቓድካ ይኹን ንምባል እኮ እየ ተጸጊመ በረኸት ወደይ። ጠፊእኒ ኣይኮነን። ኣባኻ ምስ በጻሕ ኩሉ ነገር ከቢድ እዩ። ድንግርግር እዩ ድብለካ ዝወደይ። ገነት እኳ ንዓይ ኣብዛ ምድሪ ዓለም እዚኣ ካልኣይተይኒ መሳኒተይኒ እያ። ሰብኣይ ከኣ ብደይ ሰበይቱ እንታይ ዋጋ ኣለዎ ኢልካ ኢኻ በረኸት ወደይ? ደሓር ከኣ እዞም ሰብ መኻይን እኳ እዮም ሓላፍነታውያን ደይኮኑ። በቃ ኣብታ ናይ ኣውቲስታ ቦታ እንድሕር ተሰቒሎም ናህሪ ጥራይ። ኣነ ከመይ ገይረ ድየ ዝኸይድ ዘለኹ? ብጥንቃቐ እኳ እየ ዝኸይድ ዘለኹ። ኣንጎሎ ከይትጠውየ ሰብ እኳ እየ ኣስተብሂለ እኳ እየ ፍሬኖ ድሕዝ። ዋዕ! ሓቂ ሓይሽ ጸገም ኣለዎም። እቲ ናቶም ጸገም ግን ነቲ ሓላፊ መንገዲ እዮም ዘላግብሉ። ይሓስብ ነይሩ እንዳበሉ። እወ ኣነ ሓፍተይ ተሃስያ። ምስታይ ደኣ ተሃስየን እየን። መስኪነይቲ ማማ ገነት። እታ ቆልዓኸ ምስኣ ድያ ደላ? ስራሕ ኣፍቂደ ክምለስ እየ ኢላ ኣላ። ደሓር ከኣ ዝኾነ ሰብ እኮ ኣይርእየን እዩ። ኦይ፣ እሞ እዚ ደኣ ኣታ በረኸት ወደይ፣ ሰብ እንድሕር ደይሪኣ ኮይኑስ ተወጺዓ ኣላ ማለት እኳ እዩ። ስጋብ ክንድኡ ኣይኮነትን ባባ ሳህለ፣ በጃኻ እንደ ስምዓና። ደሓር ከኣ ኣነ ሓንሳእ ስለ ዝረኣኽዋ ኣብ ደሓን ኩነታት እያ ደላ። ንስኻ ኸኣ ስጋብ ሕጂ ሰላም ኣየበልካን። ልዕሊኣ ኸኣ እኮ ንስኻ ኢኻ ተጉህደ ኣለኻ። ዋእ፣ ወረ ቀዲምካያ ከይትኸይድ። እኽሊ ልኸፍ። ከመይ ቢለ ክለክፍ? ኣታ ኣሚነይ እምበርያ። እወይ ኣነ። ባባ ሳህለ፣ ቁሩባ ሞራል ግበር፣ ዘይኣመልካ። ሳብ ክንድኡ እባ ተስፋ ኣይንቑረጽ። እንታይ ከ ዘየቑርጽ ኣለኒ? ገዛ ከብጽሓካ፣ ከተዕርፍካ ኢለካ ኣቢኻኒ። ናበየናይ ገዛ እዩ ድኸዶ እታ? ገነት ደይብሉ ገዛ። ኣይውዕሎን ኣይከዶን ዘበት። እሞ ከምዚ ኢሉ ደኣ እሞ ክኸብደና እንዲ ንኹላትና እታ ባባ ሳህለ። ባእ። ሄሎ ሳይሞና። ሄሎ ሳራ፣ ከመይ ቀኒኺ? ደሓን እየ። ንስኻ ከመይ ቀኒኻ ሳይሞን ዓቢ ሰብ? ደሓን እየ። ደልየኪ ነይረ። ናይ ደሓን? ናይ ደሓን እየ። ሕጂ ክትመጽኒ ትኽእሊ ዶ ገዛ? ሳይሞና፣ ደሓን ዲኻ? ደሓን እየ እኮ ኢለኪ እየ ሳራ። ጥራይ ሕጂ ቅልጥፍ ኢልኪ ምጽኒ በጃኺ። ሕራይ፣ ግን ጽቡቕ የለኻን። ሳራ፣ ደሓን እየ። ምስ መጻኺ ከነዕልል ኢና። ሕራይ፣ ቻው። እዋእ፣ እንታይ ደኣ ኮይኑ ኸውን? እዛ ግናይ ቆልዓ ጥራይ ፈሊጣትና ከይትኸውን። ኣለኹ፣ መጻኹ ሕራይ። ስማዕ ኣታ፣ እስኻ ናተይ ጠበቓ ኮንካ ኣይትፈልጥን ኢኻ። ኣታ መራ ሓቁ ድዩ ደሪቦ? እንታይ ፈሊጠ? ንዓይስ ድዩ ሕጂ ከምኡ ዝብለኒ ዘሎ? ሰሚዕካ ኣለኻ ጺላ፣ ኣነ ምሳኻ ዝኾነ ነገር የብለይን። ኣነ ንስኻን ኣብ ሓደ ኮፍ ኢልና ንጨርም ጀምዓ ደኣ እምበር ኣፍቃሪያ ኣይኮንካን። ዲቮራ፣ እንታይ ማለትኪ ደኣ? ከም ትፈትወኒ እፈልጥ እየ። ኣነ ግን ኣይፈትወካን። ምሳኻ ኸኣ ፍቕሪ ይኹን ወላ ገለመለ የብለይን ኣነ። ያ ስጋ ደይ ኖርማል ገለ ጌራ ትሕክየኒ ኣላ። ኣቲ ጓል፣ ኣነ ኸኣ ምሳኺ ሑብ ኣለኒ እብለኪ ኣለኹ። ትግጥሚ እንዲኺ? ኣነ ኸኣ የብለይን እብለካ ኣለኹ። ዋ፣ ኣይትሰምዕን ዲኻ? እታ መራ ሓክዮ እንዶ፣ ጥዕና ኣለዎ ድዩ እዚ? ደሓን ዲቦ ዓይነይ፣ ኩሉ እቲ ዝሓለፈ ሓሊፉ እንድዩ። ንሱ ኸኣ ምሳኺ ማራ ሑብ ስለ ዘለዎ እኮ እዩ። ማነ ፍቕሪ ብለይና እታ መራ? ዋ፣ ኣብዚ ሰምዓካ ድብሪ ትምህለል ኢኻ። መሲሉኒ ጓለይ፣ እሞ ሳክት ኢኺ ይፈትወኪ እየ ገለመለ ትብሊ ነይርኪ። እንተ ዝረኣዮ፣ ባ፣ ወላ እቲ ናይ ጭርሞ ዲኻ ኬሮ ትገብሮ? ድፈና እስኪ ኢኻ። ከላፍልና። ሰሚዕካ ኣለኻ ሓደ ነገር ክነግረካ ግን፣ ድሕሪ ሕጂ ንሳይሞን ቁሊሕ ኢልካ ምስ ትሪኦ፣ ምሳይ እዩ ክኸውን ባእስኻ። ሓቢለ ኢለ ይኮንኩ ክሳብ ክንድዚ? እንታይ ይምልከተካ እሱ? ኣነ ግን እቲ ዝኸውን ነጊረካ ኣለኹ። ቻው። ሰሚዕካያ ኣለኻ? እንድያሞ በቃ ሕጂ። ናይ ዓሚ ኸ ተሪፉ። እሞ ኣነ ጺላ ኣይኮንኩን። ክሓዋውሶም እንድየ፣ ከምቲ ንዕኡ ርእሱ ከፊተዮ ዘለኹ፣ ንዓኻ ርእሱ ክሓውሶ እየ። ዋልታ ጉማ ንዓናይ። እሞ ሕጂ ኸ ደሓን ዶ? ደሓን እያ ሳይሞና፣ ኣምላኽ ኣውጺእና ኣሎ። ሃለዋታ ስለ ዘይትፈልጥ ግን ኣብ ኮማ እያ ዘላ። መቸም ደሓን እያ። ኣምላኽ ይመስገን ደሓን እያ። እንታይ ትብሊ ጓለይ? ሕማቕ ተረኺባ። ደሓን እንቋዕ ጥራይ ኣምላኽ ኣውጽኣ። እወ፣ ንሱ እዩ፣ እንታይ ደኣ በሃል ኮይኑ። ንስኻ ደኣ ደሓን ዲኻ? እንታይ እዩ ረኺቡካ? ደሓን እየ። እንታይ ኢኻ ኮንካ ንገረኒ እንዶ፣ ትኽድሕ እንዳእኒ። እዞም ሃንኪ ገለ ዝበሃሉ ድዮም ረኺቦምኻ? መቸም ምስ ሰብ ተባኢሱ ከይብለካ ከኣኒ፣ ዝተባእሱ ሰባት ተዓረቕ እምበር፣ ወሪዱካ እንታይ ክትባእስ ኮንካ? ተሻ። ዋይ፣ ሳይሞና ኸኣ ናትካ እንድዩ። ግን ንገረኒ እንዶ ሻቒልካኒ እኮ። እንታይ ኢኸ ትቐስ ኢለ ክነግረኪ እየ ዝበልካኒ? ሰብ እዩ ሃሪሙኒ። ሰብ እዩ ሃሪሙኒ? እንታይ ዝኾነ ሰብ? ትፈልጦ? ወዲ ማሕበራ እንዲ ቦራ። እ? እንታይ? ገርመኪ። እንታይ ጌርካዮ? ኣብ ምንታይ ውዒልካ? ገርመኪ። ከምዚ ወሲድለይ ገለ ዝዓይነቱ እዩ። ይፈትዋ እዩ መስለኒ። ንመን? ንዲቦራ ጓለይ? ኦ። እንታይ መከሩ እዩ ወደይ? ኣንታ ሳይሞን፣ እንታይ ዘረባ ኢኻ ትዛረበኒ ዘለኻ? ይገርመኪ። ኣታ ሳይሞና፣ በጃኻ፣ በጃካ ከመይ እንዶ ዝሕግዝ ኣለኒ? ኣብ ምቕራብካ እሞ ከኣኒ፣ ምሽ ፈትየካ ኢላትኒ ገለ ክትብለኒ ጸኒሕካ? በጃኻ ኣታ ሳይሞን ሓወይ። ሳራ፣ ኣነ ኩሉ እቲ ጉዳይ ምስ ኣዕለልክኒ፣ ብቕኑዕ ልቢ እየ ክሕግዘኪ ናብቲ ጉዳይ ኣትየ። ኩሉ ነገር ከም ዝኾነለይ ኣይኮነን። ንባዕለይ ኣብ ዝኸፍአ ሽግር ኣቱ ኣለኹ። ይፈልጥ፣ ይፈልጥ ኣታ ሳይሞና። ኣመስጊነ እኮ ዘይወዳእኹ። እወ፣ ሕጂ ግና ብህይወተይ ከይተረፈ ክፈርሕ ጀሚረ። ካልኣይ፣ እቶም ጀምዓ ትኽክል ኣተሓሳስባ ዘለዎም ሰባት ኣይኮኑን። ሳራ፣ ጽባሕ ንግሆ ተቐተሉኒኸ? እውይ። እወ፣ ኣይትሓዝለይ ሳራ። ኣነ ብቕንዕና ክሕግዘኪ ሓሲበ ነይረ። ግን ኣነ ኣብ ዘይተደልየ ሽግር ኣቱ ኣለኹ። ሎሚ ዶ ጽባሕ ክኸይድ እናበልኩስ? ሳይሞን ሓወይ፣ ጽቡቕ ኢኻ እኮ ዘለኻ። እንተኾነ ግን ኩሉ ሽግረይ ንዓኻ የዕልለካ። ሓው ረኺበ ኢለ ኣመስጊነ ከይወዳእኹስ፣ ንስኻ ኸኣ ክትጠልመኒ? መን ደለኒ ብጀካኻ? ኣብዚ ዓለም ሓወይ ኢለ ዝምክሓሉ እኮ ሓደ ሓው ንስኻ ኢኻ ዘለኻኒ። በጃኻ ኣታ ሳይሞን ሓወይ፣ ሓግዘኒ። ከምታ መጀመርታ ቃል ዝኣተኻለይ፣ በጃኻ ኣብታ ናይ መጀመርታ ቃልካ ጽናዕ። ሳራ፣ ኣነ መሲሉኒ እየ እምበር፣ እዚ ጉዳይ ልዕሊ ዓቕመይ እዩ። ሕጂ ኸኣ ንዓይ ተረድእኒ በጃኺ። ኣታ ሳይሞን ሓወይ፣ በጃኻ ኣብ ምቕራብካ፣ በጃኻ ነዛ ጓለይ ክንድቲ ዝበደልኳን ክኽሕሳን ካብዚ ጸይቂ ህይወት ከውጽኣን ኣብ ቅድሚ ስድራ ቤተይ ቃል ዝኣተኽዎ ቃለይ ከም ዘዕብር ኣይትግበረኒ። በጃኻ ሳይሞን ሓወይ። ሳራ፣ ኣነ ኩሉ በቲ ዘዕለልክኒ ውልቃዊ ህይወትክን በዚ ናይ ዲቦራ ዘጋጠመን ክሕግዘኪ ፈቲነ እየ። ግን በቃ ኣይተኻእለን። ኣይተኻእለን። ክከኣል እዩ። እመነኒ እንታ ሳይሞና። እሞ ኣነ ኸ ሳራ፣ ጽባሕ ንግሆ ኣብ ዘይፈልጦ መገዲ ወዲቐ ተተደርብየ? ውይ፣ በስመ ኣብ። ኣታ ሳይሞን? እወ፣ ብህይወተይ እኮ እየ ፈሪሐ ዝብለኪ ዘለኹ። ኣነ ንወለደይ ሎሚ ዶ ጽባሕ ኣብ ዓዲ ሰብ ይኣቱ እናበልኩስ፣ ብናተይ ስንፍና ምኽንያት ሓዘን ክኾኖም ኣይደልን እየ። ኣታ ሳይሞን፣ ክሳብ ክንድኡ ዲኻ ኮንካ? እወ ሳራ ሓፍተይ፣ ኣይትሓዝለይ። እስኪ በል ደሓን። ይቕሬታ ሳራ፣ እቲ ክገብሮ ዝኽእል ኩሉ ገይረዮ እየ። እዚ ጉዳይ እዚ ግን ክሳብ ክንድኡ ኣብ ህይወተይ ሳዕቤን የምጽኣለይ ኢለ ሓሲበ ኣይፈልጥን። ርእየዮ ኮይነ ነይረ ኣለኹ። እንታይ ዶ ተሪፍኒ ነይሩ እዩ? ካብ በልካስ ደሓን። ሓሳብካ ተቐቢለዮ ኣለኹ። ግን ናይ መወዳእታ ሓንቲ ፋቮረ ግበረለይ። እንታይ እዩ ንሱ? ኣንቲ ሳራ፣ ኣዴኽስ ኣብ ከቢድ ኩነታት እንከላስ ገዲፍክና ትኸዲ? ደሓር ባባ ሳህለ ኸኣ መግቢ ምብላዕ ኣብዩኒ። ዋእ! ኣታ በረኸት ሓወይ፣ ሓቅኻ እንዲኻ። ግን ኣነ ኸኣ ኣገዳሲት ጉዳይ ዘይትተርፍ ነይራትኒ። ካብዚ ወሪድና ዘሎ ከቢድ ነገርሲ ካብኡ ንላዕሊ ኣገዳሲ ነገር ኣሎ? ዘይትተርፍ ጉዳይ ስለ ዝነበረትኒ እየ ገዲፈካ ከይደ በሪ ሓወይ። ኣይትሓዘለይ። ካብዚ ዝዓቢ ኩነታት ድዩ ተረኺቡ ኮይኑ? ካብዚ ንላዕሊስ እንታይ ኢና ክንረክብ ደሊኺ? ኣዴኺ እንታይ ሃለዋት ከም ዘላ እንዳፈለጥክስ ከምኡ ጌርክስ ህልም ኢልኪ ትጠፍኢ? እሞ ኸኣ ምሉእ መዓልቲ? ፕሊስ፣ እዛ ትማሊ ዝገበርክያ ከይትደግምያ በጃኺ። ሓራይ በረይ ሓወይ፣ ይቕሬታ። ግን በቃ እንታይ ክገብር እሞ? ኣዝያ ኣገዳሲት ጉዳይ ዘይትተርፍ ስለ ዘጋጠመትኒ እየ እኮ። ኣቲ ሳራ፣ ስልክ እስከ ተዛርብኒ ትፈትኒ። ሓደጋ እኳ እዩ ኣጋጢምዋ ዘሎ ኣዴኺ። ጾር ናይ ስድራኹም ስብ ዝባነይ ክኸውን? ዋእ። ዋላ ከማን ኣይትድውልን? ባእ፣ ደፍና በጃኺ ኢለኪ፣ ማራ ተብዝሕዎ ኣለኹም። ብእውነት ተብዝሕዎ ኣለኹም እዞም ስድራ። ወይ፣ ኣታ በሪ ሓወይ፣ በቃ ሕራይ ደሓነይ፣ ኣይድገምን እያ። ይቕሬታ። ፋዘርኪ እኮ ምብላዕ ይኣብኒ። ብዝኾነ ደሓን ይቕረታ ይኹንኪ። ግን ፕሊዝ በጃኺ። ባእ፣ ማማ ገነትሲ ኣብ ኮማ ከላስ ትዛረቦ ነበረት ዘረባሲ እንታይ እዩ ጣቁ? እንታይ ኢላ ዶ ተዛሪባ? ኣንዳ ዝሰማዕክያ መሲልኒ እምበር፣ ደሓን ከምኡ ተኾይኑ ደኣ። በሬ፣ እንታይ ኢላ እያ ተዛሪባ ንገረኒ እንዶ። ኣየስተብሀልክላን ማለት ድዩ? ኣይስተውዓልኩላን፣ ኣይሰማዕክዋን። እንታይ ኢላ እያ ተዛሪባ? እንድዒ መቸም ከቢድ ዘረባ እዩ። ንዓይ ከቢድ እዩ። በረኸት፣ ይርዳእካ ኣሎ ድዩ? ማማ እንታይ ኢላ እያ ተዛሪባ? ኣንቲ ሳራ፣ ከቢድ እዩ እኮ እብለኪ ኣለኹ። ብድብድቡ እንደብኡ ከለኺ ተረድእዮ። ኦፋይ፣ በረኸት፣ ብድብድቡ ብድብድቡ ይትበለኒ። ማማስ እንታይ ኢላ እያ ተዛሪባ? ንገረኒ እንዶ። ኣይትሕረቂ እባ። ኣነ እኮ ዝሰማዕክዮ እዩ መሲልኒ። ወረ እንታይ ከ ዘዛርብ ነይሩኒ? በረኸት፣ ትነግረኒ ዲኻ ኣይትነግረንን? ማማ እንታይ ኢላ እያ ተዛሪባ? እሞ ከመይ ኢለ ክነግረኪ? ከቢድ እዩ ይብለኪ ኣለኹ እኮ። ወላ ይኽበድ ንገረኒ። እንታይ ኢላ እያ ተዛሪባ ማማ? እንታይ እቲ ከቢድ ትብሎ ዘለኻ? ሙሉእ ምሸት ፈጣሪ ይቕረ ግበረለይ ሓጢኣተይ ክብል ኣምስየ። ኡፍ፣ እዋይ በረኸት። ነዚ ኢኻ ከኣኒ ከቢድ ነገር ክትብሎ ጸኒሕካ? እዚ ደኣ እሞ ኩሉ ሰብ ዝብሎ እንድዩ። ደሓር ከኣ ማማ እኮ ጻድቕ ሰብ ኣይኮነትን። ሓጢኣት ይሕደገለይ ከኣኒ ኩሉ ሰብ ዝብሎ እዩ። ፍሉይ ነገር ኣይኮነን። ዋ፣ እንታይ ክዛረብ ዘለኺ? ፍሉይ ነገር ኣይኮነን? እወ ኣይኮነን። ሙሉእ ምሸት ንፈጣሪ ይቕረ ግበረለይ እንዳበለሲ? ዋ፣ ንዒ በጃኺ ሳራ ኣይትጋገዪ። ገለ ዝኣተዎ ሓጢኣት ገለ ከይህልወኒ። ዋ። ማለተይሲ። እንታይ ማለተይሲ? ንማማ ትፈልጠሉ ሓጢኣት ኣለካ ድዩ? ኣነ ጎይታይ፣ ማለተይሲ ሓደ ዝተወጽዐ ሰብሲ ክንዱ ዓይነት መልእኽትታት ከመሓላልፍ ከሎሲ ሓደ ነገር ኣሎ ዝተሓብአ። እዋ። እወ። ኣታ ወዲ ስኻ ስነ ስርዓት ግበር። ስቕ ኢልካ ኣብ ኣፈይ መጺለይ ኢልካ ኣይትዛረብ። እሞ ፈሪህና ዶ ደኣ መስጣ ክንብል ኮይና? ዋ፣ ትብሎ ነበረት መቸም ከቢድ እዩ። ዋ። እስኺ ብዓይኒ ወላዲት ኢኺ ትሪኣ ዘለኺ፣ ኣነ ግን ብዓይኒ ሓጢኣት እየ ዝርኢ ዘለኹ። እዋ፣ ኣታ ወዲ፣ እዋ። ጥዕና ኣለካ ድዩ? ብዓይኒ ኩሉ ሰብ፣ ኩሉ ሰብ እዩ። ናብ ኣምላኽካ ክትልምን ከለኻ ሓጢኣት ይሕደገለይ ዶ ኣይኮንካን ትብል? ትብል እባ፣ ኣብ ቤተክርስትያን ኬድካ ዝበሃሎን ኣብ ሆስፒታል ኬድካ ዝበሃሎን ከኣ በበይኑ እዩ። ኣዴኺ እኮ ሓዋዊሳቶ እያ። ኣብ ሓቂ መጺና ማለት እዩ። እንታይ ትሓዋውሶ? ናታ ፍሉይ ሓጢኣት እዩ? በረኸት፣ ከይንደፋፈር ስነ ስርዓት ግበር፣ ይኣኽለካ። ዋ። ኩሉ ወዮ እዩ። ሓቂ ተተዛረብና ወዮ፣ ስቕ ተበልካ ወዮ። ስቕ ኢለ ጸብቐልካ። ስቕ በል ሓራይ። ስቕ ኢልካ ኣብ ዘይትፈልጦ ነገር ኣቲኻ ጠብለቕለቕ ኣይትበል። ዋ። ሕጂስ ከኣ ንዓናይ ጥራይ ሕጂ ነቲ ኣቦኺ ስብቆ ዲኺ ገለ ጥሕኒ ጌርኪ ኣራሳርስዮ። ዋ። እሱ ኸኣ ትማሊ መግቢ ምብላዕ ኣብዩና። ከምዚ ናይ ኣዴኺ እኮ ሓጢኣተይ ይኽልኣለይ ኣይበለን፣ ግን ኣታ ወዲ ስርዓት ግበር። ዋ፣ ኣነ በረኸት ስርዓት ዘለኒ ሰብ እየ። ስርዓት የብልካን? ኢሂ ትፈልጠሉ ሓጢኣት ኣለካ ድዩ ነደይ? ኦ፣ እዛ ነገር ትገፍሕ ኣላ፣ ትስልሕ ኣላ። ንኺድ ጥራይ፣ ንኺድ። ንኺድ ነቦኺ ገለ ዝኾነ ነገራት ነቐራርበሉ፣ ዋላ ባናና፣ ዝኾነ ራንሽ ሒዝናሉ ዋላ ንኺድ። ንስኻ ኩሉ ወየ ኢኻ። ኣሁ ናቹራል ዳይ ሻምፖ ካብ ጅንጅብል፣ ሕኛ፣ ተኽሊ ኒም፣ ሕሞር፣ ህሩድን ካልኦት ኦርጋኒክ ዝኾኑ ኣትክልትን ተዋፂኡ ዝዳሎ ኮይኑ፣ ኣብ ጭሕምና ኮነ ጸጉሪ ርእስና ብሽበት ምስ እንሽገር፣ ካብ 5 ክሳብ 10 ደቂቕ በዚ ሻምፖ ብምቕባእ ከነጥፍኦ ንኽእል። ኣሁ ዳይ ሻምፖ ካብ ዝኾነ ይኹን ኬሚካል ነጻ ኮይኑ፣ ከምኡ እውን ካብ ኦርጋኒክ ዝኾኑ ኣትክልቲ ዝተዋፀ ምስ ምዃኑ፣ ኣብ ጸጉርና ዘምጽኦ ዝኾነ ይኹን ጉድኣት የለን። እኳ ደኣ ጸጉርና ክበዝሕን ኣንጸባራቒ ጽባቐ ክህልዎን ይገብር። ኣሁ ዳይ ሻምፖ ዕድመን ጾታን ከይፈለየ ንኹሉ ከገልግል ይኽእል። ፍርያት ኣሁ ኣብ ስኮትላንድ ዓባይ ብሪጣንያ ዝፈሪ ኮይኑ፣ ክትገዝኡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት ተዘርጊሑ ምስ ምህላዉ ብቐሊሉ ክትረኽብዎ ትኽእሉ። ኣሁ ዳይ ሻምፖ። እዋነ ጉዝባይ ባባ ሳህለ፣ መሓዛ ሳራ ጓልኩም። ናይ ማማ ገነት ከኣ ኣይፈለጥኩን ነይረ። ሕጂ ምስ ነገርኩምኒ እየ ፈሊጠ። እንቋዕ ኸኣ ማርያም ኣቕለለትለን። ኣሜን ዝወደይ። ኣነ ኸኣ እታ ትማል ዝነበረትና ቆጸራ ምስ ተሰረዘትሲ፣ ቀልጢፈ ክረኽበካ ወሲነ። እስኻ ኸኣ ገያሻይ ስለ ዝኾንካ፣ ህውኽ ኢለ ክረኽበካ ደልየ። ጽቡቕ። ናይ ደሓን ዲኹም ከ ባባ ሳህለ? ደሓን እየ ዝወደይ። ብዛዕባ እዚ ምስ ሙሴ ዝነበረኩም ጉዳይ፣ ሙሴ እዚ ሰብኣይ ጓልና ዝነበረ ኣቦ ደቃ፣ እቲ ጉዳይ ግዜ ወሲዱ እሞ ከምኡ ኢልካ ከኣ ኣይንበርን እዩ። ሕጂ ኸኣ ንዓይ ከም ሽማግለ ስለ ዝመረጹንሲ ኢሂን ምሂን ክንበሃሃል ኢለ። ብዛዕባ ሙሴ ተኾይኑ ኣይትድከሙ ባባ ሳህለ። ዋእ። እንታይ እየ ዝሰምዕ ዘለኹ? ሕጂስ ኣይሰማዕኩምን እየ ዲኻ ትብል ዘለኻ ዝወደይ? ብዙሕ ግዜ ተዘራሪብናሉ ኢና ባባ ሳህለ። እዚ ናይ ሙሴ ነገር ከኣ ኣነ ኮነ ስድራ ቤት ንቕበሎ ነገር ኣይኮነን። እንተኾነ ግና ኪኖ እቲ ትንፋስ ጓል ሓፍተይ ወሲዱ ንዓይ ዘታለለኒ ይኣክል። ስለዚ ኣነ ንሙሴ ኣብዚ ሰዓት እዚ ይቕረ ዝብል ልቢ የብለይን። ኩሉ ስድራ እውን ከምኡ እዩ ዝብል ዘሎ። እሞ ጌጋ፣ ጌጋ ግዝዋ ወደይ። ይቕረ ዘይብል ልቢ ተሊና ደኣ እሞ ምስ መን ኢና ክንነብር? እረ ኣበይ ኢና ክንነብር? ሰብ ማለት እኮ ብጌጋ ዝተመልአ ፍጥረት እዩ። ጌግኡ እንዳኣረመን እንዳተዓራረመን ዝነብር እዩ ኸኣ። ሕጂ ኸኣ ግዝዋ ወደይ፣ ምንባር ማለት ይቕረ ምብሃል፣ ነንሕድካ ምጽዋር፣ ምክእኣል ማለት እዩ። ካልእ ደኣ እንታይ ዶ ትርጉም ኣለዋ እዛ ዓለም እዚኣ? ሓቅኹም ባባ ሳህለ። ሙሴ ግን ንዓይ ዓርከይን መተዓብይተይን ከሎ ክንድቲ ዝቐረብክዎ ኣይኮነን። ንዓይ ዝገበረኒ ቀሊል ነገር ኣይኮነን። ደሓር ከኣ ብቐሊሉ ዝሕለፍ ነገር ኣይኮነን ገይርዎ ዘሎ። ኣነ ኮነ ስድራ ቤት ከኣ ብዙሕ ግዜ ተዘራሪብና ኢና ኣብ ከምዚ በጺሕና ዘለና። ስለዚ ንዕኡ ይቕረ ዝብል ልቢ የብለይን። ባባ ሳህለ፣ ኣይትሓዙለይ፣ የድክመኩም ከይህሉ። ናይ ሙሴ ጌጋ ከኣ ሕልፍ ዝበለ እዩ። ጽቡቕ እኳ ኢኻ ዘለኻ ዝወደይ። ዝተወግአ ነይርስዕ፣ ዝወግአ እንተረስዐ ዝበሃል እኳ ኢኻ ትብል ዘለኻ። መዓስ ተጋጊኻ? የግዳ ከምኡ ኢልካ ኸኣ ኣይንበርን እዩ ብዚ ምድሪ ዓለም። ኣበሳ እንዳሓደግካ እዩ ዝወደይ። ኣብ ህይወት ከኣ ብዙሓት ጠባያት ናይ ወዲ ሰብ እዮም ዘለዉ ዝወደይ። ሙሴ ኸኣ ናይ ትማል ጠባዩ ሎሚ የሰንዮ ማለት ኣይኮነን። ንሙሴ ኣይፈለጥኩሞን ባባ ሳልሕ። ከመይ ዝበለ ርኹስ ሰብ ድዩ መስለኩም? ኩሉ ሰብ ርኽሰት ኣለዎ። ግና ርኽሰትና ተጽሪና እዩ ሰብ ሰብ ዘብለና። ነቲ ኩሉ ዝኽእል ፈጣሪና እኮ ንዝበደሉና በደሎም ሓዲግናሎም ኢና እሞ በደልና ሕደገልና ኢልና ንጽሊ። ህድግለን እኳ እዩ ዘድልዮ እዚ ግዜ እዚ። እምበር ኣበሳ ወዲ ሰብ ደኣ መዓስ ውሒዱ? ደይ ኩላህና ብሓጢኣት ዝተኸበብና ኢና። የግዳ እቲ ኩሉ ዝጸውር ጸዋር ኩሉ ሒዝዎ ኣሎ። እምበር ጭካነ ወዲ ሰብ ደኣ ከም ሎሚ እኳ ኣይተራእየን። የግዳ ሓድሕድና ተዘይተሓቋቒፍናን ይቕሬታ ተዘይተበሃሂልናን እቲ ሰማያዊ ኣቦ ደኣ ከመይ ኢሉ እዩ ክሓድገልና? ሕጂ ኸኣ ዝወደይ እቲ ሰብ ይሕጎስ፣ ፈጣሪ ኩሉ ዓለም ከኣ ደስ ይብሎ። ሕድገት ንግበር። ጽቡቕ ኣለኻ ባባ ሳልሕ። ደሓን እስከ ሕራይ ንሕና ሕድገት ጌርና ንበል። ግን እዚ ሰብ እዚ ጓል ሰብ ኣጥፊኡ ኣብ እስሪ ቤት እኹል መቕጻዕቱ እንዳወሰደ ንሕና ዕርቂ ዶ ገለ ዶ ኢልና ነዚ ሰብ እዚ ምውጻእ ጽቡቕ መምሃሪ ኮይኑ ይስምዓንን እዩ። ከም ሕብረተሰብ ከኣ ሰብ እንተጥፊእኻ መቕጻዕትኻ ክትወስድ ኣለካ፣ ንኻልኦት ከኣ መርኣያ ይኸውን እየ ዝብል ኣነ። እሞ ሕጅስ ኣታ ግዝዋ ወደይ ካን ኣይከውንን ዲኻ ትብል ዘለኻ? እወ ይከውን እዩ ባባ ሳህለ። ኣይትሓዙለይ፣ ክገድፈኩም እየ ኣነ። በቃ? እወ፣ ኣይትሓዙለይ ባባ ሳህለ። ኣንታ እንታይ እዩ ኮይኑ ዝልቢ ወዲ ሰብ ሎሚ ተዳፊኑ? ልዕሊ ሰብ ገንዘብ ሒዞም፣ ልዕሊ ሰብ ረግጹ ኣለዉ፣ ልዕሊ ሰብ ኣጋይጹ ኣለዉ። ካን በቃ ፌክ ህይወት ትነብሩ? እንታይ ኑሮ እዩ ታዝታ? ካን ተጨኻኺልና? ከንቲ ስደትሲ ክንዲ ዘተዓቕፈናስ ከረሓሕቐና? እዋኑ ከቢዱ። ፈጣሪ ኩሉ ዓለም፣ ብዓይኒ ምሕረትካ ጠምተና። ተሪርና፣ ተሪሩ ወዲ ሰብ። እምበር፣ ቀሊል ዝቐሊል ኣይኮነን። የግዳ፣ ንሕና ኸኣ ከም ሰብ እቲ ግቡእና ኢና ክንገብር ዘለና። ንሰብ ኣይንፈርዶን ኢና። ዓቕምን ሕልናን እውን የብልናን። ፍርድና ኣምላኽ እዩ። ንሕና ንፈርድ ተኾይና ደኣ እሞ ንፈርዶ ደይኮንና ዘለና፣ ሕጊ ኣምላኽ ኢና ንጥሕስ ዘለና። ሰላም ክለኺ ዲፉ። ደሓን ዲኺ? መራ፣ ሳይሞን ሓሲኑ። ምስ ማማ መሻጥርቲ ኮይኖም እኮ እዮም ጸኒሖምኒ። ወቶ፣ ብኣካል ተረኺቦም ክዘራረቡ እኮ እየ ርእየዮም። ሳይሞን ነቲ ግዝዋ ዝበሃል ረኺቡ ዘዘራረቦ ከማን ማማ እያ ነጊራቶ። ወንታ ሳይሞን ሓሳዊ እዩ። ወንታ ኣነ እኮ ሕጂ እኮ እዩ ኩሉ ነገር ዝርድኣኒ ዘሎ። እሞ ርግጸኛ እባ ኣይትኹን። እዋ፣ ብዓይነይ ርእየዮም እናበልኩኻስ ርግጸኛ ኣይትኹን ትብለኒ? እሞ እንተኾይነ ድዩ ፍቕሪ ዘይብሉ ንዓኺ ክሳብ ዝሓስወኪ ዝኸኣሎ? እንታይ ፈሊጠ እታ መራ ዓርከይ? ኣንታ እሱ እኮ እዩ ንዓይ ገሪሙኒ ዘሎ። ዲቫ ሓፍተይ፣ በጃኺ ርግጸኛ ኮንኪ ተዛረቢ። ኣጸቢቕኪ ክትፈልጥዮ ሓቅነት ዘይብልኪ፣ ብስም ምስ ማማ ብሓንሳብ ስለ ዝረኸብክዮም ጥራይ ከምዚ ትብልዮም ዘለኺ ኢልኪ መደምደምታ ኣይትሃብዮ። እታ መራ ግደፈና እንዶ። ዋእ፣ ግን ስለምንታይ ከምኡ ገይሩ? ስለምንታይ ኣነ ከም ዘፍቅሮ ገይሩ? ተፍቅርዮ ዲኺ? ማራ ኸኣ እምበር። እሞ ኸኣ ኣብ ውሽጢ ውሑዳት መዓልታት ኣብ ውሽጠይ ክኣቱ ዝገበረ ሰብ። ስለምንታይ ግን መራ? ከምዚ ትብልዮ ዘለኺ እንተኾይኑ ምፍላጡ ከድልየና እዩ። ማማ ዝለኣኸቶ እውን ክኸውን ይኽእል እዩ። እዚ ደኣ ፍሉጥ እንድዩ። እሳ እያ ልኢኻቶ። ናይ ብሓቂ ኣፍቂርኪ ተኾነ ኸ እንታይ ዶ ንፈልጦ ኣለና ኢና ንሕና? ኣይመስለንን። እንታይ ደኣ በለትኩም? መድሃኒት ኣዚዛትልኪ ኣላ። ኣብ ገዛ ኮይና ትውሰዶ ደሓን እያ። ስንባደ ደኣ እዩ ገይርላ እምበር ብዙሕ ኣይተሃሰየትን። ጸገም የብሉን፣ ኣብዚ ክትድቅስ ኣይትኽእልን እያ። ደሓን ኣብ ገዛ ኮይና ትውሰዶ ኢላትኒ። ንቕድሜና ካብቲ ፋርማቻ ክንገዝኦ ኢና። ደሓር ከኣ ኣምላኽ ይመስገን ደሓን ኢኺ ገነተይ። እቲ መጀመርያ ምስ ሰማዕክዎሲ ከመይ ድየ ሰንቢደልኪ? ኣምላኽ ኣቕሊልዎ ኣሎ። ደሓን እቲ ዝግበር ከኣ ኣብ ገዛና ንገብሮ። ብነብሱ ከኣ ኣነሲ እዚ ስቢዳለ ኣይፈትዎን እየ። ሕራይ። እቲ በረኸት ከዳ ተኾይኑ ደሞ ገለ ንዕናይ እስከ ኣብቲ ታሕቲ ንጽንሓዮ ደፋእ እንዳበልና። ሕራይ፣ ገለ ስራሕ ከኣ ረኺቡ ክኸውን። ደሓን። ትሕዘኪ ኣላ ድያ በረኸት? ትቕንዝወኪ ኣላ ድያ? ቃርማ ንኸብዱ፣ ሓርማዝ ንኸብዱ፣ ተተሓሒዞም ሩባ ይወርዱ ዝበሃል ምስላ ኣሎ በረኸት ወደይ። እዋይ ባባ ሳህለሲ፣ እዚ ምስላስ ካበይ ኢኹም ተምጽዎ? እዚኣ ሕጂ ኣነ ይኹን ካልእ ሰብ ሰሚዕዋ ኣይፈልጥን እዩ። እንታይ ንምባል እዩ? እንታይ ንምባል ዶ በልካ? እወ። እንታይ ንምባል መስለካ በረኸት ወደይ? እዞም ምስ ዲቮራ ጓልና ዝሃሉ ዘለዉሲ ካን ብልቦም ዶ መስለካ? መዓስ ፈትዮም ኮይኖም ንጸይቅን ንሕማቕ ነገራትን ምሳኣ ኮይኖም ሆ ድብሉ ዘለዉ? ኤእ ባባ ሳህለ፣ ከምኡ ኣይትበሉ። ነዛ ቆልዓ እዚኣ ዘጥፍእዋ ዘለዉ፣ ዘጽድፍዋ ዘለዉ እቶም ጀማዓተይ ትብሎም ዘላ ንሳቶም እዮም። ነዚኦምሲ ኣእዳዎምን ኣእጋሮምን ኣሲርካስ ዝሑል ማይ ክዓወሎም ጥራይ ድመጸኒ። ጠላዕ ጎበዝ ደኣኒ እንታይ ኮይና እያ ትደናገር? እዋ፣ ኩሉ ከም ኣተዓባቢኡ እዩ። ኣተዓባቢኣ ክትርኢ ነይርዋ። ወይለይ። እሞ እንታይ ይብል ከም ዘለኹሲ ኣየቕለብካለይን በረኸት ወደይ። ወዲ ሰብ ከኣ ኣብዛ ዓለም እዚኣ ነናቱ መንገዲ ኣለዎ። ዲቮራ ከኣ ኣብዛ ዓለም እዚኣ ህይወት ንዓኣ ሓድሽ ምስጢር እዩ። ገና ዕሸል እያ ደላ። እዛ ቆልዓ እዚኣ ኣብቲ ነዊሕ መንገዳ ገና ህኽ ከይበለት ከላ ኣብ ናይ ዕውለት ዓለም ኮይና ህይወታ እናጠበረት ንኽትነብር ዝገብርዋ ዘለዉ መስርሓት ንሳ ደኣ እምበር ንሶም ኣይኮኑን መጺኦማ። እሞ እታ ባባ ሳህለ ትድግፍዎም ኣለኹም ማለት እዩ እኮ። ካንሸሎ ወጺኣ ዘይትፈልጥ ቆልዓሲ ክንድዚ እንድሕር ትሃልል ኮይናሲ፣ መን ምዃንካስ ምስ መን ከም ትኸይድ ንገረኒ ዝበሃል ምስላ እውን እኮ ኣሎ። ኣብቲ ምስላ እውን ኣነ እውን ኣይሓምቕን እየ እኮ። ዓርኪ ሰባርሲ ነቓዕ እውን ይበሃል እዩ። ክልተ ምስላ ኣምጺኤ ኣለኹ፣ ካብዚ ንላዕሊ እውን። መዓስ እሞ ተጋጊኻ በረኸት ወደይ? ግርም እኮ ኢኻ ደለኻ። እዚ መንገዲ ናይ ዲቮራን መተሃልልታን ከኣ ሕጂ ኮነን ድስወጦም፣ ኣብ መወዳእታ እዩ ድስወጦም። ደሓን ባባ ሳህለ፣ ነዞም ቆልዑ እዚኦምሲ ኣይፈለጥኩሞምን ኣለኹም። ኣሲድ እዩ መልሓሶም። ከመይ ገይሮም ድዮም ዘድዕስወን? ኣእዛነን እኮ ለሚጸን እየን። ጸጉሩ እንዳጠወየ ኸኣ እምበረይ በሬ ዓርከይ ገለ ኸኣ ብለኒ። ኣስሒቐኩም ዶ? ኣይ በረኸት ወደይ። ኣብ ምኽሪ ጥራይ እንዲና ቀኒና ወደይ። እዚ ፍሽኽታ እዚ ኸኣ ስኢንናዮ። እዘን ኣዋልድና ኸኣ ጸገም ገይረን ኣለዋ በጃኻ ኢለካ። ዋዕ። ኣይ በረኸት ወደይ። ሎምሲ ገለ ክትዛረብ ኢኻ። እንታይ ደኣ እሞ ክንብል ኣታ ባባ ሳህለ? ንዓኣ ንምድላይ ደኣ እሞ ስድራ ምሉእ ዶ ደኣ ወደይ ኮለል ትብል ኢኻ? ዓባየይሲ እንታይ ትብል ነይራ መስለኩም? ሓራይ እስከ ቀጽል። እንታይ ትብል ነበረት ዓባይካ? እንታይ ትብል ነይራ መስለኩም? እዝጊ ዝጸልኣሉ ብዕራይሲ ምስ ኣጣል ይጓሰ ትብል ነይራ። እዋይ። ሓቃ እወ። ምስላ ገለ ቅድም ኣቢለኩም እንድየ ዘለኹ። ተረዲእካ ዶ ኣሎ በሃሉ ሓያል ምስላ እዩ እዚ። ምስላ ወለድና ኸኣ ካብ ዜሮ ኣይኮነን ዝብገስ። ካብቲ ንነብሮ ናብራ፣ ካብቲ ነካይዶ ኣካይዳ፣ ካብኡ እዩ ዝመጽእ። ካብ ምህሮ ኣእምሮ ዝበሃል ኣሎ። ቀሊል ኣይኮነን ምስላ ወለድና። እምበር ሎምሲ ጭራስ ኣይተኻኣልካን በረኸት ወደይ። ዋእ! እቲ ህይወት እኳ ድዩ ትምህረና ደሎ። እቲ ህይወት እኳ ናብ ምስላ ከም ንሰግር ዝገብረና ደሎ። እዋ። እናመሰልካ ኢኻ ነቲ ናትካ ህይወት ትቕልሶ። እወ፣ ህይወት ትያትሮ እንድያ። ትያትሮ እኮ እያ ህይወት። ዕድላቱ ዝሃደምዎ ንምንባሩ ኣብ ፈተነን መከራን ኣብ ናይ ብሕትውና ቃልሲ ንምንባር ኣብ ዘካይዶ ዘሎ ክሳብ ክንድዚ ፈተና ክሓልፍ ኣይምተገብኦን ነይሩ ንዝወለዶ። ግዳ እንታይ እሞ ክንብል ኢና? ፍቓድ ካብ ፈጣሪ ይኹን ብምባል ኢና ጽኑዓት ክንከውን ዝግብኣና። ግና ብደውካ ደኣ ዘረባ ኣብዚሐልካ እምበር። ሕጂ ግን ንዓናይ ውዑይ ከስትየካ። ሕራይ ግን መን ዝኸፍሎ? ኣይ፣ ኣንታ በረኸት። ዝሒላትና እንድያ፣ እታ ራይድ እንድያ ዝሒላትና ኮይና። በቃ፣ ኩሉ ግዜ ጨብጠኒ እምበር ኮንካ። ኢድካ ፍንዋ ተብሎ፣ ፍንዋ ኣብሎ። ካን ጨብጠኒ። እታ ራይድ እንድያ ዝሒላትና። ይኸይድ ኣለኹ ዲፉ ዓይነይ። ናበይ? ንሊብያ። ኣታ መራ ዓርከይ እንታይ ኢኻ ትብል ዘለኻ? ጽባሕ ብገስ ኣለኹ። ኣታ መራ ከምኡ ሓይሽልካ? ዲፉ ዓይነይ፣ ጥዑምን ጽቡቕን ህይወት ኣሕሊፍና ኢና። ኣይክርስዓኩምን እየ፣ ክዝክረኩም እየ። ከም ዝናፍቐኩም ከኣ ይኣምን። ህይወት ፍትሓዊት ተኾይና ከኣ ሓደ መዓልቲ ንራኸብ ንኾን ዲፉ ዓይነይ። ባእ ኣታ መራ ዓርከይ በጃኻ ከምኡ ኣይትበል። ዲፉ፣ ዓባይ ሰብ ኢኺ። ንዓኺ ኣብዛ ጀምዓ ክዝክረኪ ዝገብረኒ ዝኽርታት ኣብ ህይወተይ ገዲፍኪ ኢኺ። ጺላ ክረኽቦ ፈቲነ። ክሳብ ሕጂ ከኣ ሞባይል ተዓጽያ እያ ዘላ። ወይ ኣብ ገለ እዩ ጨራሪቡ ዘሎ ዝኸውን። ኣይመስለንን። ብዙሕ ግዜ ቴክስት ገይረሉ እየ። ግን ዋላ ሓንቲ መልሲ ክህበኒ ኣይከኣለን ኣሎ። ጺላ ዓርከይ ክልተ መዓልቲ ካባይ ተፈልዩ ዘይብሎ ገለ ጥራይ ከይከውን። ገዝኡ ካብ ዘይኣቱ እኮ ክልተ መዓልቲ እዩ ገይሩ ዘሎ ዲፉ ዓይነይ። ኣታ እንታይ ኢኻ ትዛረብ ዘለኻ? እንተኾነ ተረኺበዮ ጽቡቕ፣ ተዘይረኺበዮ ከኣ ብዙሕ ሰላም በልለይ። ሓይሊ ዕርክነት ናፍቖትና ሓደ መዓልቲ መንገዲ ኮይኑ ከራኽበና ኢልካ በልለይ። ኣታ መራ ዓርከይ ሓንሳብ ኣይትሃወኽን ዶ? ወሲነ ዲፉ ዓይነይ። እዋእ። ህይወት በቃ ከምዚኣ እያ። ዲፉ ዓይነይ ኣይትብከይ እባ እሞ። ዲፉ ዓይነይ ኣይትብከይ እባ በጃኺ። ኣታ መራ ዓርከይ። ዲፉ ዓይነይ ሰላም መንገዲ ጥራይ በልኒ በጃኺ። ደበኺ ከይትደራረብ። ኣታ መራ ዓርከይ። ቻው በቃ ዲፉ ዓይነይ። ግዴታ ኣምናኒ ዶ ፈጣሪ። በጃኺ ጥራይ። በቃ ዲፉ ዓይነይ። ይቕረ ኹንኪ ዲቦራ ጓለይ፣ ይቕረ ኹንኪ። ንዓይ ደኣ እንታይ ዶ በዲልክኒ ኢኺ? ግዳ ሕጂ እዛ ጓለይ ሓንቲ ነገር ክልምነኪ እየ። ኣምላኽ እስማዓኪ፣ ስምዕኒ እዛ ጓለይ። እንታይ ዓባይ? እዛ ጓለይ ምስ ማማኺ ዘይትዕረቒ። ኣለኺ ዶ ዲቦራ ጓለይ? ስምዕኒ ኣለኺ ዶ? ምሳኺ እኮ እየ። ሰማዕኪ ኣለኹ ዓባይ። እሞ ተዓረቒ እንቱ ዲቦ ጓለይ። ኣነ ንማማ ይቕረ ክብለላ እንተኾይነ፣ ቅድሚኡ ግን ኣነ ዝሓታ ኣለኒ። ሕራይ። እንታይ እዩ እዛ ጓለይ? መጀመርያ ልበይ ትምለሰለይ። ወይለከ ዘረባ! እንታይ ዓይነት ደኣ ድቦላ ዝኾነ ዘረባ እዩ ዝኸ? ኣንቲ ዲቡ ጓለይ፣ እንታይ ኢኺ ልበይ ትምለሰለይ ኢልካ ዘረባ? ዓባይ። ኣቤት እዛ ጓለይ። ማማ ንህይወተይ ክትቅይርን ክትልውጥን እያ ሓሲባ። ግን መሊሳ ኣብ ዓዘቕቲ ጸገም የእትያትኒ። እሞ እንታይ ኢኺ ክትብሊ ደሊኺ ኣንቲ ዲቡ ጓለይ? ደሓን ዓባይ፣ ንዓ ሕተትያ እሞ ንሳ ክትነግረኪ እያ። ንሳ ጽቡቕ ጌራ ትፈልጥ እያ። ኦይ፣ እንታይ ዝበልዎ ዘረባ እዩ? ኣንቲ ዲቡ ጓለይ፣ ኣይ ምሳይ እንዲኺ ተውግዒ ዘለኺ? እዚ ኣውሊ ኣውሊ ኢልኪ ገዲፍኪ እንዶ፣ እቲ ዝኾንክዮ እዝን እትን ኮይነ ዓባየይ በልኒ። ደሓን ዓባይ፣ ኩሉ ንሳ ትፈልጦ እያ። ንሳ ጥራይ እያ ኸኣ ትምልሶ። ደሓን ዓባይ፣ ኣነ ሕጂ ክኸይድ። እግርኻ ቃንዛ ትገብረልክላ ድያ ደሓን እያ? እዋይ፣ ዲቡ ጓለይ፣ መስገን ኣምላኽ። ሕጂ ደኣ ጽቡቕ እንድዩ ዘለኹ። ደሓን እዩ፣ ቃንዛ የብለይን። ተመስገንካ ኣምላኽ፣ እንቋዕ ካብ ዝገደደ ኮይኑ ይመጸ። እዋ፣ ንሱ እዩ ዓባይ። ሕጂ ግን እታ ንፋስ ከኣ ብርትዕ እንድያ ትብል ዘላ። ገዛ እትው ኣብልኒ እዛ ጓለይ። እሺ፣ ሕራይ። ናይ ገዛ ንእቶ። ማማ። ኣቤት ዲቡ ጓለይ፣ እንታይ ኮንኪ ዲኺ? ደሓን ዲኺ? እንታይ ኢኺ እዚ ኣከዳድናኺ? ሳይሞን እንታይ ክዩ? ሳይሞን እንታይ ክዩ ይብለኪ ኣለኹ።